በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ ዒስራ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዒስራ ሐምለ እንኳዕ ናብ እመቤትና ቅድስተ ቅዱሳን ንጽሕተ ንጹሐን ድንግል ማርያምን ናብ ዓብዪ ሰማዕት ማር ቴዎድሮስ ሊቀ ሰራዊትን ዓመታዊ በዓል ብሰላም ኣብጽሐኩም ኣብጽሐና አሜን። ባእታ ለእግዝእትነ ማርያም ንስም ኣጸዋውዓኣ ክብሪ ይኹን እሞ ኣደ ብርሃን ድንግል ማርያም በዛ መዓልቲ ናብ ቤት መቕደስ ኣተወት። እዚ በዓል ምስ 33 ናይ እመቤትና በዓላት ከም ሓደ ኣይቆጸረን እዩ። ምክንያቱ ቅዱሳን ሊቃውንቲ ባእታ ምስ ባእታ ይሰማማዕ እዩ ኢሎም ናይ ታሕሳስ ዕለት 3 በዓል ምስ 33 ደሚሮም እዮም። እመቤትና ናብ ቤት መቕደስ ዝኣተወት 2 ግዜ ክኸውን ከሎ እቲ ሓደ ድማ ሎሚ እነኽብሮ ካብ ትውለድ ኣብ 80 መዓልታ ዝኣተወትሉ እዩ። ካብ ጉንበት ሓደ ጀሚርና ንደምሮ እሞ 80 መዓልቲ ይመጽእ። ኦሪት ከም ዝኣዘዞ ቅዱሳን ኢያቄምን ሃናን ንንጽሕቲ ህፃን ንድንግል ማርያም ሓቒፎም ደቂ ርግቢት ሒዞም ናብ ቤተ መቕደስ ከዱ። ካህናት ዘካርያስን ስምዖንን ወፂኦም ብደስታ ተቐበልዎም። እመቤትና ንወለዳ ማህፀን ዝኸፈተት በኹሪ ስለ ዝኾነት ኣብ ቅድሚ እግዚአብሔር ኣቕረብዋ። ድሕሪ 3 ዓመታት ከም መብጻዕኦም ናብ ቤት መቕደስ ወሲዶም ንእግዚአብሔር ሃብዋ ተመሊሶም ሂቦማ ተመሊሶም። እግዚአብሔር ሎሚ ክውዳእ እዩ ጽባሕ ክደቅቕ እዩ ዘይበሃል ናይ ድንግል ኣዲኡ ፍቕሪ ኣብዚሑ ይዓድለና። በረኸታ ድማ ኣባና ጸኒዑ ይንበር አሜን። ወላዲተ አምላክ በረኸታ ጣዕማ ፍቕራ ምስ ኩላትና ደቂ ተዋህዶ ይኹን አሜን። ከምኡውን ቅዱስ ቴዎድሮስ ሓደ ኣምላኽ ብዝኾነ ብኣብ ወልድ በመንፈስ ቅዱስ ስም ሐምለ ዒስራ በዛ ዕለት ዓብዪ ክቡር ዝኾነ ናይ ሰራዊት ሓለቓ ቅዱስ ቴዎድሮስ ብሰማዕትነት ሞተ። እዚ ቅዱስ ኣቦ ስሙ ዮሃንስ ይበሃል ነበረ። ንሱ ድማ ካብ ላዕለዋይ ግብፂ ሰጠብ ካብ እትበሃል መንደር እዩ ናብ ከተማ አንጾኪያ ድማ ምስ ሰራዊት ወሰድዎ እሞ ኣብኡ ነበረ። ካብታ ከተማ ድማ ንሓንቲ ጓል መኳንንቲ ተመርዓወ። ንሳ ድማ ጣዖት ተምልኽ ነበረት። ሰብኣያ ዮሃንስ ዘምልኾ ግን ኣይትፈልጥን ነበረት። ድሕሪዚ ቅዱስ ቴዎድሮስ ኣብ ዝተወልደ ግዜ ኣዲኡ ናብ ጣዖት ኣቕሪባ ኣምልኾታ ክትምህሮ ደለየት። ኣቦኡ ግን ኣግደፎ። ስለዚ ድማ ተቖጢዓ ንሰብኣያ ንዮሃንስ ኣባረረቶ። ህፃን ቴዎድሮስ ድማ ምስ ኣዲኡ ተረፈ። ኣቦኡ ቅዱስ ዮሃንስ ከኣ ወዱ ቴዎድሮስ ናብ ሓቀኛ መንገዲ ምእንቲ ክመርሖ ናብ እግዚአብሔር ይጽልን ይማልድን ነበረ። ህፃን ቴዎድሮስ ድማ ኣብ ዝዓበየ ግዜ ጥበበ ተምሃረ። ጎይታና ድማ ልቡ ብሩህ ገበረሉ። ስሙ ኣውላኪስ ናብ ዝበሃል ኤጲስቆጶስ ድማ ከይዱ ናይ ክርስትና ጥምቀት ተጠመቐ። ኣዲኡ ድማ ዓብዪ ሓዘን ሓዘነት። ድሕሪዚ ስለ ኣቦኡ ብሂወት ከም ዘሎ ወይ ከም ዘየለ ሓተተ። ካብ ኣገልግሎቱ ሓደ ድማ ናይ ኣቦኡ ስራሕ ብስውር ነገሮ። ቅዱስ ቴዎድሮስ ድማ ጎበዘ፣ ብጣዕሚ እውን ብርቱዕ ኮነ። ንጉስ ድማ ናይ ሰራዊቱ ሓለቓ ገይሩ ሸሞ። ንናይ ፋረስ ሰባት ክዋግኦም ኣብ ዝወፀ ግዜ እዚ ቅዱስ ቴዎድሮስ ብጣዕሚ በርትዐ። ንናይ ፋረስ ንጉስ ወዱ ድማ ማረኾ። ምስኡ ከዓ ምብራቃዊ ቴዎድሮስ ነበረ። ንናይ ፋረስ ሰራዊት ድማ ኣሳደድዎ። ድሕሪ ቁሩብ ኣዋርሕ ድማ ናይ ፋረስን ናይ በርበርን ሰባት ኣብ ልዕሊ ሮማውያት ተላዓሉ። ንብዙሓት ከተማታት ድማ ኣጥፍኡ። ዲዮቅልጥያኖስ ድማ ኣብ ዝሰምዐ ግዜ ብጣዕሚ ፈርሐ። ንቴዎድሮስ ፀዊዑ ድማ እንታይ ንግበር? ኩሎም ሰራዊትካን ናይ ኣጽዋር መሳርሒኻን ሒዝካ ናብ ውግእ ውፃእ በሎ። ቅዱስ ቴዎድሮስ ድማ ከምዚ ኢሉ መለሰሉ፣ ንስኻ ናይ ኣጽዋር መሳርሒኻ ወሲድካ ንዓሳኽርካ ሃቦም። ኣነ ግን ክብሪ ይኹን እሞ ብፈጣሪየይ ብኢየሱስ ክርስቶስ ሓጋዝነት ይኣምን እየ እሞ ናይ ኣጽዋር መሳርሒ ኣየድልየንን እዩ። ኣነ ንበይነይ ናብ ውግእ ክኸይድ እየ።
ካብ ወተሃደራት ድማ ንሓደ ከማን ምሳይ ኣይወስድን እየ ኣብ ውሽጢ ኢደይ ዘሎ ጦርን እዚ ዝተቐመጥ ኩሉ ፈረስን ጥራሕ ይኣኽሉኒ እዮም። ምሳይ ዝወፅእ ፈጣሪየይ ንሱ ክረድኣኒ እዩ። ንጉስ ድማ በልጸላእትኻ ናባና ቀሪቦም እዮም እሞ ዝደለኻዮ ግበር በሎ። ንጽባሒቱ ድማ ቅዱስ ቴዎድሮስ ናብ ሰልፊ ወፀ። ንጉስ ድማ ንናይ በርበር ሰባት ምእንቲ ክትዋግኦም እንታይ ሓይሊ ኣለካ? ምኽንያቱ ንሶም ብዙሓት ወገናት እዮም በሎ። ቅዱስ ቴዎድሮስ ድማ ነዚ ንጉስ ከምዚ ኢሉ መለሰሉ፣ ንስኻ ምስ ሰራዊትካ በዚ ቁም፣ ኣነ ድማ ናብኦም ንበይነይ ክኸይድ እየ፣ ኣብ ልዕሊኦም ዝወርድ ድማ ክትርኢ ኢኻ በሎ። ኣነ ብእግዚአብሔር ሓይሊ ከም ዘጥፍኦም ይፈልጥ እየ እሞ ካብኦም ከዓ ሓደ ከማን ናብ ቤቱ ኣይክምለስን እዩ በሎ። ንጉስ ድማ ኣደነቐ፣ ምስኡ ዝነበረ ኩሎም ድማ ኣደነቑ። ድሕሪዚ ቅዱስ ቴዎድሮስ ናብ ውግእ ንበይኑ ከደ። ንንጉስ ድማ ካብኡ ኣብ ርሑቕ ኣብ ዝኾነ ቦታ ገደፎ። ናብ ናይ በርበር ሰባት ድማ በጽሑ፣ ትዋግኡ ዲኹም ወይስ ብሰላም ናብ ሃገርኩም ክትምለሱ ኢኹም በሎም። ንሶም ድማ ብዘይካኻ ናብ ሰልፊ ዝመፀ ኣይንርእን ኢና ዘለና እሞ ምስ መን ክንዋጋእ በልዎ። ንሱ ድማ ወላ ሓደ ምሳይ ክመጽእ ኣይደልን እየ፣ ኣነ ንበይነይ ብፈጣሪየ ሓይሊ ከጥፍኣኩም እየ በሎም። ምናልባት ከልቢ ከተባረር መጺኻ ትኸውን እንተደሊኻ ግን ናባኻ ክመጽእ ምእንቲ ካባና ሓደ ምረጽ እሞ ክልቴኹም ተጋጠሙ በልዎ፣ ብንዕቐት ማለት እዩ። ኣብታ ጊዜ ቅዱስ ቴዎድሮስ ካብ ልዕሊ ፈረስ ወረደ እሞ ገጹ ናብ ምብራቕ ገይሩ ከምዚ እንዳበለ ጸለየ። ንጣዖታት ስጋብ ዘጥፍኦምን ናይ ባቢሎን ከተማ ዘንዶ ስጋብ ዝቐትሎን ንነቢ ዳንኤል ዘጸናናዕካዮ ኦ ጐይታ ኦ ኣምላኸይ ከምኡ ድማ ሎሚ ምስ ኣይኩን ብረድኤትካ እውን ኣጸናንዓኒ ኦ ኣብ ወልዲ መንፈስ ቅዱስ ምስጋና ይግብአካ እዩ እሞ ንዘለዓለም ኣሜን ኢሉ ጸለየ። ጸሎቱ ኣብ ዝፈጸመ ጊዜ ድማ ኩናቱ ኣልዒሉ ኣብ ልዕሊኡ ብመስቀል ምልክት ተማዕተበ። ኣብ ልዕሊ ፈረስ ተቐሚጡ ኣብ ልዕሊ ናይ በርበር ሰባት ከምዚ እንዳበለ ተዛረበ፣ ምእንቲ ክንዋጋእ ናባይ ንዑ፣ ክብሪ ይኹነሞ ንእግዚአብሔር ኢየሱስ ክርስቶስ ኣነ ባሪያው እየ። ከምዚ እንዳበለ ኣብ ማእከሎም ኣትዩ ንናይ በርበር ሰባት ታጥፍኦም። ካብኦም ድማ ፈረሰኛታት ይኹኑ ብእግሮም ዝኸዱ ወላ ሓደ ኣይትረፈን። ናይ መኳንንቱ ቸብቸብ ቆሪጹ ናብ ንጉስ ኣቕረበ። ንጉስ ድማ ተቐበሎ፣ ሰራዊት ድማ ሰገድሉ። ናይ አንጾኪያ ሰባት ድማ መጺኦም ንናይ በርበር ሃገር ማረኹ። ኣውኪስጦስ ኣብ ዝበሃል ሃገር ድማ ሰባት ዘምልኽዎ ዓብይ ገበል ነበረ። ምእንቲ ክበልዖም ኣብ በቢዕለቱ ክልተ ሰባት ይህብዎ ነበሩ። ክልተ ኣዋልድ ዘለውኣ ከዓ ሓንቲ ክርስቲያን መበለት ነበረት። ምእንቲ ክበልዐን ድማ ንደቃ ወሲዶም ናብቲ ገበል ኣቕረብወን። በቲ ጊዜ ቅዱስ ቴዎድሮስ ናብታ ሃገር መጸ። እታ መበለት ድማ ብቕድሚኡ ቆመት እሞ ደቃ ወሲዶም ምእንቲ ክበልዐን ንገበል ከም ዘቐረብወን ኣብ ልዕሊኣ ዝኾነ ኩሉ እንዳልቀሰት ነገረቶ። ክርስቲያን ከም ዝኾነት ድማ ኣብ ዝፈለጠ ጊዜ ብልቡ ነዛ ሰበይቲ በዲሎማ እዮም እሞ እግዚአብሔር ድማ ክብቀለላ እዩ በለ። ሽዑ ካብ ፈረሱ ወሪዱ ገጹ ናብ ምብራቕ ገይሩ ጸለየ። ድሕሪኡ ድማ ናብቲ ገበል ቀረበ። ናይታ ከተማ ሰባት ከዓ ይምልከትዎ ነበሩ። ብኹናት ወጊኡ ድማ ነቲ ገበል ቀተሎ። ንውሓቱ ድማ 24 ክንዲ ኮነ። ነተን ደቂ መበለት ድማ ኣድሓነን። ድሕሪኡ ድማ ብኡ ምእንቲ ክደሊ ናብ ላዕለዋይ ግብፂ ከደ። ነብኡ ድማ ረኸቦ። ኣቦኡ ድማ ወዲ ምዃኑ ብምልክቱ ፈለጠ። ቅዱስ ቴዎድሮስ ድማ ኣቦኡ ስጋብ ዝዓርፍ ኣብኡ ነበረ። ድሕሪኡ ናብ ከተማ አንጾኪያ ተመለሰ። ንጉስ ዲዮቅልጥያኖስ ድማ ክብሪ ይኹኖ እሞ ንክርስቶስ ከም ዝኸሓደን ንጣዖት ከም ዘምለኸን ንክርስቲያን ድማ ከሳቕን ረኸቦ። ካብዚ ኣቐዲሙ ናይታ ከተማ ሰባት ዘምልኽዎ ገበል ንሱ ከም ዝቐተሎ ናይ ኣውኪስጦስ ሃገር ሰባት ናብ ንጉስ ከሲሶም ስለ ዝነበሩ ስለዚ ድማ ንጉስ ልኢኹ ኣቕረቦ። ቅዱስ ቴዎድሮስ ድማ ናብ ንጉስ ኣብ ዝቐረቡ ጊዜ ንንጉስ ከምዚ ኢሉ ዘለፎ፣ አንታ ስራሑ ክፉእ ዝኾንካ ሰማይን ምድርን ዝፈጠረ ናይ ክብሪ በዓል ቤት ገዲፍካ ንዝረኸሱ ጣዖታት ዘምለኽካ ናይ ኃጢአት ወዳ ወይልኻ እግዚአብሔር ፈጢኑ ንመንግስትኻ ከጥፋ እዩ።
ኣብታ ግዜ ድማ ንጉስ ተቆጢዑ ኣብ መሬት ኣውዲቑ ምእንቲ ክገርፍዎ ንወተሃደራቱ ኣዘዞም። ከምኡ ከዓ ገበሩ። ደሙ ድማ ከም ማይ ፈሰሰ። ኢድን እግሩን ድማ ኣብ ጉንዲ ቸንከርዎ ኣሰርዎ። ኣብ ውሽጢ ስቃይ ከሎ ድማ ካብ እግዚኣብሔር ዝተኣዘዘ ናይ መላእክቲ ሓለቓ ቅዱስ ሚካኤል ናብኡ ወረደ። ከምዚ ከዓ በሎ፣ ጽናዕ፣ ምክንያቱ ናይ ገድልኻ ፍጻሜ ቀሪቡ እዩ እሞ ስጋኻ ኣብ ውሽጡ ኣብ ዝነበረሉ ቦታ ድማ ድንቅታት ተኣምራት ክግለጹ እዮም በሎ። ክብሪ ይኹን እሞ ብጎይታናን ኣምላኽናን ኢየሱስ ክርስቶስ ከምዚ ኢሉ ቃል ኪዳን ኣተወሉ ቃል ኪዳን ሃበካ ዝኽእልኻ ንዝገብሩ ኩሎም ወይ ድማ ብስምካ ዝጠመዩ ዘጽግብ ንጸምዐ ዘስትን ወይ ድማ ንቤተ ክርስቲያንካ መዋእን መጻሕፍትን ዝህብ ኣነ ሓጢኣቱ ኩሉ ክድምስሰሉ እየ። ገድልኻ ዝጽሕፍን ወይ ዘንብቦን ንሰምዖን ወይ ድማ ንዝገዝኦን ኣነ ስሙ ኣብ ናይ ህይወት መጽሓፍ ክጽሕፎ እየ። ድሕሪኡ ብዙሓት ካብ ናይ ንጉስ ሰራዊትን ካብቶም ህዝብን ተኣኪቦም ነቲ ንጉስ ከምዚ ኢሎም ተዛረብዎ፣ ኣንታ ከሓዲ እግዚኣብሔር የጥፍእካ፣ ካብ ጸላእትና ንዘድሓነና ሓያልን ጽኑዕን ዝኾነ ንዝኸበረ ቴዎድሮስ ሰማዕት ተሳቅዮ ዶ ኣለኻ በልዎ። ነዚ ኢሎም ብክብሪ በዓል ቤት ብጎይታና ኢየሱስ ክርስቶስ ተኣመኑ። ኣብታ ግዜ ድማ ንጉስ ተቆጢዑ ንኩሎም ኣቕተሎም፣ ሰማዕታት ከዓ ኮኑ። ናይ ሰማዕትነት ኣክሊል ድማ ተቐበሉ። በረኸተ ምሕደረና። ድሕሪኡ ድማ ንጉስ ኣዘዘ ናይ ሓፂን ዓራት ኣምፂኦም ንቅዱስ ቴዎድሮስ ኣብ ልዕሊኡ ኣደቂሶም ብትሕቲኡ ድማ እሳት ኣንደዱ። ቅዱስ ቴዎድሮስ ድማ ከምዚ ኢሉ ጸለየ፣ ኦ ፈጣሪየይ ንሰለስተ ደቂቕ ካብ እሳት ከም ዘድሓንካዮም ኣድሕነኒ በለ። ብቕጽበት ድማ እቲ እሳት ጠፍአ፣ ከም ናይ ንግሆ ግዜ ድማ ቁሪ ኾነ። ካብ ሰማይ ድማ ከምዚ ዝብል ቃል መጸ፣ ክብሪ ይኹን እሞ ካብ ጎይታ ኢየሱስ ክርስቶስ ሓይሊ ዝተውሃበካ ጽናዕ በርትዕ በሎ። ኣብታ ግዜ ድማ ቅዱስ ቴዎድሮስ ተንሲኡ ኣብ ቅድሚ ንጉስ ቆመ። ከምዚ ከዓ በሎ፣ ክብሪ ይኹን እሞ ጎይታዬ ኢየሱስ ክርስቶስ ኣድሒኑኒ እዩ፣ ኣንታ ከሓዲ ሕፈር በሎ። ናይ ንጉስ ናይ ጭፍራ ሓላፊ ድማ ነዚ ኣብ ዝረኣየ ግዜ ክቡር ቴዎድሮስ ኣብ ዘምልኾ ክብሪ ይኹን እሞ ብዘይካ ጎይታ ኢየሱስ ካልእ ኣምላኽ የለን ኢሉ መስከረ። ንዕኡ ድማ ርእሱ ኣቑረጾ እሞ ሰማዕትነት ሞተ። ንቅዱስ ቴዎድሮስ ድማ ብዙሕ ድሕሪ ምስቃዩን ድሕሪ ምስልቻውን ርእሱ ብሰይፊ ክቆርጹን ስጋኡ ድማ ከቃጽሉን ኣዘዘ። ብናይ ጎይታ ፍቃድ ድማ ናብ ኣፈታ ገዛ ናይ ኣዲኡ ወሲዶም ርእሱ ቆረጽዎ። ካብኡ ድማ ደምን ጸባን ፈሰሰ። ዓቢ እሳት አንዲዶም ድማ ንስጋኡ ናብቲ እሳት የእተውዎ። እቲ እሳት ግን ኣይተንከፈኑ እውን ነበረ። ኣዲኡ ድማ ነቶም ወተሃደራት ብዙሕ ወርቂ ሂባ ንስጋኡ ወሰደቶ። ብዝወቀቡ ልብሲ ጌራ ድማ ገነዘቶ። ስጋብ ናይ መከራ ፍጻሜ ድማ ኣብ ውሽጢ ቤታ ኣንበረቶ። ድሕሪኡ ኣብያተ ክርስቲያናት ተሰርሓሉ እሞ ስብት ኣብ እትበሃል ኣብ ናይ ኣቦኡ ሃገር ኣብ ዝተሰርሐት ገዳም ድማ ስጋኡ ኣንበሩ። ካብ ስጋኡ ድማ ብዙሕ ዘደንቕ ተኣምራት ተገብሩ። ዓቢ ፈውሲ ድማ ኾነ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና፣ በረኸቱ ድማ ምሳና ትንበር ንዘለዓለም ዓለም ኣሜን ኣሜን። ኣርኬ ድማ ከምዚ ይብል፣ ሰላም ሰላም ለቴዎድሮስ መዓር ሊቀ ሰራዊት ክቡር በረድኤት ኣምላክ ባህቲቱ እምህዝበ በርበር መስተጽናን ኣፍራስ ኣህለቀ ወለእለሂ ዘእግር እስከ እያትረፈ ነፋጽ ለዝክር ይብል። በረኸት ይሕደረና ኣሜን። በዛ መዓልቲ ድማ ናይ ተኣኪጦስ ናይ እስክንድርያ ሊቀ ጳጳሳት ናይ ጢሞቴዎስ ናይ ሙሴ ናይ ኢየሉጣ በዓል እዩ። ከምኡውን ምስ ህፃን ቅዱስ ቄርቆስ ብሰማዕትነት ዝሞቱ ናይ 404 ሰማዕታት በዓሎም እዩ። ከምኡውን በዛ መዓልቲ ናይ ቅድስቲ ኣውስያ በዓል እዩ። እዛ ኣደ ብወዳ ብቅዱስ ቴዎዶስ
ቴዎድሮስ ምክንያት ክርስትና ዝተቀበለት ዓዲኡ ንቅዱስ ቴዎድሮስ እያ። በረኸታ ምስ ኩላትና ህዝበ ክርስቲያን ይኹን አሜን። በረኸቶም ምሳና ትንበር ናይ ኩሎም ቅዱሳና አሜን። ሐምለ 20 ዝኽበሩ ዓመታዊ ናይ ቅዱሳን በዓላት ባእታ ለእግዝእትነ ማርያም ኣብ 80 ዕለታ ቅዱስ ወክቡር ማር ቴዎድሮስ ሰማዕት ናይ ሰራዊት ሓለቃ ቅዱስ ጢሞቴዎስ ዘእስክንድርያ 404 ሰማዕታት ናይ ቅዱስ ህፃን ቂርቆስ ማሕበር ቅድስቲ አውስያ ናይ ማር ቅዱስ ቴዎድሮስ አደ ብወዳ ምክንያት ዝኣመነት አደ እያ። ወርሓዊ በዓላት ድማ ቅዱስ ዮሐንስ ሓፂር ይቕሬታ፣ ቅዱስ አክሎስ ቀሲስ፣ ቅዱስ አፄ ካሊብ ጻድቅ ንጉሰ ኢትዮጵያ፣ አባ አሞኒዮስ ዝሃገረ ቶና፣ ቅድስቲ ሳድጅ የዋሒት አሜን። በረኸቶም ይሕደረና እግዚአብሔር ንዓና ናይ ሰማዕትነትን ስራሕ ምእንቲ ክህበና ቅዱሳን ብዝኾኑ ሰማዕታት ይማልደልና። ስርዓተ ቅዳሴ 73 ይብል። በረኸቶም ናይ ኩሎም ቅዱሳና ምስ ኩላትና ይወዓል። ጸሎቶም ተራዳድነቶም ድማ አይፈለና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቀ ዝነጠበ ዜማ ኮነ ኩሉ ፊደል በአፈ ቅዱሳን ትጓር መላእክት ተአርምለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን አቡነ ዘበሰማያት ንበል።